مرحبا كبرى سمعتي كما يمسيكم زينا تسمعكم تولد ولد جبريل منقس إثيوبيا قبل علي رأس كتما كل تجراي زخونة مقالة نسالساي جزء لومي ربعون بنفرتي مدبداوي قلص علون منقس إثيوبيا علامات متكعتي نمسرحي أسوار اتي أشباري زبولو حوحات علامات زقبر منبارو قليس اللهم دكتور دبرتسيان قبرنيكي الدماء عقل صبتاوي كبل قليس اللهم كاب تكال زينا رويترز رخبنا يو ريبورت بترسلتان كأوربيو መንግስቲ ኢትዮጵያ እትደብዳብ ሓይልታት ትግራይ ኣጽዋራት ንዝጽግነሉ ህንጻ ዕላማ ዝገበረ እዩ ይብል ወሃበ ቃል መንግስቲ ኢትዮጵያ ለገሰትሉ ሕወሓት ፎከስትን ከበርትን ኣጽዋራት ኣብ ስፍራታት ቤተ ኣምልኮ ከም ዝሓብእ ንሰላማውያን ሰባት ድማ ከም ጋሻ ከም ዝጥቀመሎምን ንሮይተርስ ገሊጹሎ ምንጭታት ሆስፒታል መቐለ ከም ዝጠቕስዎ ድማ በቲ ደብዳብ ንዝተጎድኡ 5 ሰላማውያን ሰባት ይሕክሙ ከም ዘለዉ ሓኻይም እቲ ሆስፒታል ጠቒሶም ኣለዉ رويترز ريتو زهابو كلتنا عين مسخاخرن منشطات سباو تكالاتن بوغنم اتدبداب نفرتي نمصفن اندستريال انجينيرينج علامة زغبرة يمثل لهم اتتكال نحوحات زحقزيو يبل منغست إثيوبيا أبعو دخوينات تصفاز غورس يوم إلمهم دكتور دبرتسيان قبر مكال نسراويت منغست إثيوبيا أنا زوبو ترقم يبلو دكتور دبرتسيان أبعو دخوينات سلستسعرو حن يوم يفودي زولو دبداب مفتصامم بزعبه حزب تግራይ ግድ ዘይብሎም ምዃኖም ሓባር እዩ ኢሎም ዶክተር ደብረጽዮን ገብረ ሚካኤል ንሶም ካብ ዘይተነጸረ ስፍራ ኮይኖም ብሳተላይት ርኢቶም ኣብ ዝሃቡል እዋን ዝርዝር እቲ ዝወረደ ጉድኣት ንግዚኡ ኣይበጽሐንን ከም ዝበልውን ሮይተርስ ገሊጹ ኣብ ልዕሊ መቐለ ዝተፈጸመ ደብዳብ ነፈርቲ ንመሳኹቲ ሓፈሻዊ ሆስፒታል እታ ከተማ ሓምሽሽወሎ ኣብ ጥቑ ንዝነበሩ ኣባይቲ ከም ዝጎድአውን ዶክተር እቲ ሆስፒታል ይጠቕሱ ናይ ሎሚ ደብዳብ ነፈርቲ ኣብ መቐለ ብናይቲ ከባቢ ሰዓት ልክ 4:24 ቅድሚ ምሳሕ ወይ ከዓ 10:24 እዩ ተፈጺሙ ይብል ሮይተርስ ትካል ዜና ኣብ ኢትዮጵያ ክልል ኦሮሚያ ኣብ ዞባታት ምብራቕ ወለጋን ሆሮ ጉድሩን ኣብ ልዕሊ ሰላማውያን ዜጋታት ዝፍጸሙ መጥቃዕትታት ናብ ማሕበረሰባዊ ግጭታት ንኸየምርሑ ኮሚሽን ሰብኣዊ መሰላት ኢትዮጵያ ስግኣቱ ገሊጹ እቲ ግጭት ብሄር ተኮር ባህሪ ቅድሚ መሓዙ ኣብቶም ግጭት ዝደጋገመሎም ከባቢታት መንግስቲ እኹል ናይ ጸጥታ ሓይሊ ከዋፍርውን እቲ ኮሚሽን ጸዊዑሎም መበገሲት ግጭት ኣብ መንጎ መንግስትን ዕጡቓትን ዝካየድ ግጭት ምዃኑ ዝገልጽ ኮሚሽን ሰብኣዊ መሰላት ቀንዲ ትኹረትና ግን ኣብቲ ግጭት ዘየለዉ ሲቪላት ናይቲ ግጭት ሰለባ ክኾኑ ኣይግባእን ዝብል እዩ ክብል ንቪኦኤ ሓቢሩሎም ወሃብ ቃል ኦሮሚያ ብወገኑ ኣብ መንጎቲ ብፍቕርን ሕውርነትን ዝነብርን ንሓድነት ኢትዮጵያ ዝቖመን ብሄር ብሄረሰብ ንፖለቲካዊ መኽሰብ ዝቆሙ ኣካላት ድማ ይህልው እዮም ካብ መንጎኦም ድማ ሸን ዝተባህለ ሽብርተኛ ጉጅለን ናይ ኣምሓራ ኮማንዶ ኢሉ ዝሸፈተ ሓይልን ኣብ ንጹሃን ዓሊሞም ዝወስድዎ መጥቃዕቲ እምበር ኣብ ማእከለቲ ሕብረተሰብ ዝረአ ሓደ ነገር እኳ የለን ኢሉሎም ከም ጸብጻብ መለስካቸው ኣመሃ ኣብ ደቡብ ሱዳን ብተደጋጋሚ ዝወቅዕ ዘሎ ሓያል ዝናብ ብዘስዓቦ ውሕጅ ንብሙሉእ ኮሚኒታት ይጸራርጎ ከም ዘሎ ናይ ሕብራት ሃገራት ጉዳይ ስደተኛታት ኣፍሊጡ ወኪል ዩኤንኤችሲአር ኣብ ደቡብ ሱዳን ዓራፋት ጀማል ብዛዕባቲ ኩነታት ክትገልጽ ከላ ኣብቲ ሃገር ውሕጅ ሓድሽ እኳ እንተዘይኮነ ጻዕቕን ተደጋጋምነትን ግን ሓድሽ ኢላ ዛጊት ልዕሊ 700,000 ሰባት በቲ ዘየባሪ ውሕጅ ከም ዝተሃሰዩ እውን ገሊጻ ኣላ ናይ ሎሚ ዘበን ውሕጅ ዝርአ ዘሎ ህዝቢ ሱዳን ብሰለስተ ነገር ኣብ ስግኣት ኣብ ዝርከበሉ እዋኒ ንሱ ድማ ግጭት ኮቪድ ከምኡ ድማ ጥምየት እዩ ትብል እታ በዓልቲ ስልጣን ሕብራት ሃገራት እዚ ድምፂ ኣሜሪካ እዩ ዋሽንግተን ሚኒስትር ወፃኢ ኣሜሪካ አንቶኒ ብሊንከን ናብ ላቲን ኣሜሪካ ገይሽሎ ሎሚ ኣብ ኢኳዶር ብዛዕባ ኣብቲ ዞባ ዘሎ ዲሞክራስን ኣጋጢምዎ ዘሎ ብድታትን መደረ ከስምዕ እዩ ድሕሪኡ ናብ ኮሎምቢያ ከምርሕ እዩ ምስ መራሕቲ እታ ሃገር ንምዝርራብ ብሊንከን ናብ ኢኳዶር ኣብ ዘምርሓሉ ዘሎ እዋን ፕሬዚደንት ጎለርሞ ላሶ ናይ 60 መዓልታት ህጹጽ ኣዋጅ ኣውጅሎ ኣብ ልዕሊ ገበናት ዕፀ ፋርስ ስጉምቲ ንምውሳድ ሚኒስትር ወፃኢ ኣሜሪካ አንቶኒ ብሊንከን ኣብ ላቲን ኣሜሪካ ኣብ ጸንሓሉ እዋን ኣብ ቦጎታ ምስ መዘናታቱ ሚኒስትራት ዞባ ብምርኻብ ብዛዕባ ምኽባር ሰብኣዊ መሰላት ዘይሕጋዊ ምስግጋር ደቂ ሰባትን ማይግሬሽንን እውን ኣልዒሉ ምስ መራሕቲ ከም ዝዛረብ ንምፍላጥ ተኻኢሉ ኣሎ ብመሰረት ብጋለብ ዝተኣከበ መጽናዕቲ ርእይቶታት መሪሕነት ኣሜሪካ ኣብ ቅድሚ ዓለም መሬት ዘቢጡ ድሕሪ ምጽናሕ ምምሕያሽ ኣርኢሎ ይብል
ኣብ ግዜ ፕሬዚደንት ትራምፕ ቦታ ኣሜሪካ ኣብ ተርታ ዓለም ወሪዱ ጸኒሑ ዝበለ ውጽኢት ርእይቶ ጋለብ ኣብዘን ቀዳመ 6 ኣዋርሕ ግዜ ፕሬዚደንት ባይደን ግን ኣሜሪካ ናብ ቦታኣ ትምለስ ዘላ ትመስል እቲ መጽናዕቲ ኣብ 50 ሃገራት ዝተኻየደ እዩ። ፕሬዚደንት ባይደን ኣብ ዝሓለፈ ሰሙናት ኣብ ዓዱ ትሑት ተቐባልነት ህዝቢ ዘርኢ ውጽኢት እንተምጽእ እኳ ኣብ ዓለማዊ መድረኽ ግን ጽቡቕ ዜና ረኺቡሎ ይብል እቲ መጽናዕቲ። ብመሰረት ጸብጻብ ጋለብ መሪሕነት ዩናይትድ ስቴትስ ካብ 30 ሚእታዊ ናብ 49 ሚእታዊ ተቐባልነት ዓቢሎም። እቲ ወስኽ ከኣ ምናልባት ምምሕዳር ባይደን ምስ ዓለም ዘረኣዮ ጽምዶ ክኸውን ከም ዝኽእል ይግመት። ትራምፕ ንኣሜሪካ ኣብ መወዳእትኡ ናብ ዝግባኣ ቀዳማይ ስፍራ መሊስናያ ኢና ኢሉ ይጭርሕ ነይሩ። ባይደን ድማ ኣሜሪካ ተመሊሳ ዲፕሎማሲ ተመሊሱ እናበለ ይጭርሕ። እቲ ቀጥዒ ዘይነበሮ ምውፃእ ካብ ኣፍጋኒስታን ግን ካብ ዙርያ ዓለም እውን ከቢድ ነቐፌታ ኣስዒቡሉ እዩ ንባይደን። ሕጂ ምስ ዝበሃል ዘሎ ምምሕያሽ እውን ኣሜሪካ ድሕሪ ጀርመንያ ተሰሪዓ ዘላ ስፍራኣ ኣብ ዓለም ብመሰረት እቲ ርእቶታት ጋለብ። ፕሬዚደንት ብራዚል ጀይር ቦሎሶናሮ ኣብ ኮቪድ-19 ብዝረኣዮ ኣተሓሕዛ ገበናዊ ክሲ ክምስረተሉ ሓደ ፍሉይ መርማሪ ኮሚቴ ሰነተታ ሃገር እማመ ከም ዘቐርብ ኣፍሊጡሎም። ኣብ ብራዚል ብለበዳ ሕማም ኮሮና ልዕሊ 600,000 ሰባት ከም ዝሞቱ ይግለጽ። ነቲ ድራፍት ዘቕረበ ሰነተር ሬናን ካልሃሮስ እቲ ፕሬዚደንት ከም ሃይድሮክሲ ክሎሮኪን ዝበለ ዘይተረጋገጸ ሕክምና ክግበር ይደፍእ ነይሩ፣ ከምኡ ክታበት ከይግዛእ የደናጉ ነይሩ ዝብል ይርከቦም። ፕሬዚደንት ቦልሶናሮ ብጸረ ስብዕና ትሜና ሰነድን ምትብባዕ ገበናትን ክኽሰስ ጸብጻብ ሰነተር ካልሆረስ የመልክት። ሙሉእ ኮሚቴ ሰነት ብራዚል ነቲ ጸብጻብ ከስድቆ ትጽቢት ዝግበር እኳ እንተኾነ ነቲ ጸብጻቡ ናብ ላዕላዋይ ዓቃቢ ሕጊ ስለ ዝመርሖ እሞ እቲ ዓቃቢ ሕጊ ድማ ብፕሬዚደንት ቦልሶናሮ ዝተሸመ ስለ ዝኾነ እቲ ክሲ ኣብ ተግባር ክውዕል ዘለዎ ዕድል ትሑት ምዃኑ እዩ እቲ ዜና ዝሕብር። ዜና ካብ ተወልደ ወልደ ገብርኤል ሰሚዕኹም ክንቅጽል ደቂ ኣንስትዮ ኬንያ ዝምልከት እዩ። ኬንያውያን ደቂ ኣንስትዮ ኣብ ማእኸላይ ምብራቕ ብኣስራሕትን ግፍዒ ይፍጸመን ከም ዝነበረ ጠቒሰን ሓደ ትካል ረድኤት ድማ ነተን ግዳያት ኣገልግሎት እግሪ ምትካልን ናብ ንቡር ህይወት ንምምላስን እሰርሕ ኣለኹ ይበል። ናይ ናይሮቢ ወኪልና ብሬንዳ ሙሊንያ ንዝለኣኸቶ ሪፖርት ሳራፍሳ እየ። ኣብ ገማግም ባሕሪ ዋና ከተማ ኬንያ ዝርከብ ሹቕ ፌዝ ሙሪንጋ ካብ ዝኽፈት 6 ወርሒ እዩ። ይኹን እምበር ስድራኣይ ዕንግለላ ኣሎ። ኣብ 2019 ናብራኣ ክትቀይር ናብ ስደት እንተኸደት እኳ ከምቲ ተጸበየቶ ግን ኣይነበረን። ኣብ ኬንያ ስራሕ ክረኽቡን ዘይኽእሉ ዜጋታት ፈላማይ መማረፂኦም ናብ ስዑድ ዓረብ ምስጋር እዩ። እንተኾነ ግን ፈለማ ዝተኣትወላ ቃልን ኣብኡ ኸይዳ ዝገጠማን ክልተ ዝተፈላለየ ዓለም እዩ ትብል። እቶም ዝቆጸሩ ንፈለማ ዝነገሩኒ ናብ ዓዶም ከኣቱ ክሰማማዕ ከለኹ ኩሉ ዝተዋህበኒ ስራሕ ክሰርሕ ከም ዘለኒ ኣሚነ ብምዃነይ ናይ ምንጽርጻርን ምምራርን መሰል ከም ዘይብለ እዩ። ንዓይ ክገዝኡ ብዙሕ ገንዘብ ከም ዘውፅኡን ሕዚ ኣነ ንብረቶም ማለት ምዃነይን እዮም ነጊሮምኒ እያ ዝበለት። ሃርት ኬንያ ዝተባህለ ኣንጻር ዘይሕጋዊ ምጉዓዝ ደቂ ሰባት ዝቃለስ ከም በዓል ፌዝ ዝበላ ግዳያት ዝሕግዝን ትካል ረኺቡ ናብ ኬንያ ክትምለስ ስጋብ ዘእመነላ መዓልቲ ፌዝ ኣብ ስዑድ ዓረብ ዘሕለፈቶም 2 ዓማውቲ ብቆጸርታ ስምዒታውን ኣካላውን ሓደጋታት በፂሕዋ እዩ። እቲ ትካል ኣብ 2010 ካብ ዘጣየሽ ጀሚሩ ካብ ኣስገዳድ መግዛእቲ ምሊጦም ኣብ ፍርሕን ጭንቀትን ንዝነበሩ 700 ሰባት እናሓገዘ ይርከብ። ኣካየዲት መባእታዊ ፕሮግራም እቲ ትካል መርሲ ኣቲኖ ካብቶም ብህይወት ተሪፎም ናብቲ ትካል ዝበጽሑ 80 ሚእታዊ ደቂ ኣንስትዮ ከም ዝኾናን ንዝተፈላለየ ስምዒታዊ ቅልውላውን ድንጋጸን ዝተቓልዓ ምዃንን ትዛረብ። ብህይወት ተሪፈን ናባና ዝመጻ ብጭንቀት ተኸቢበን እየን። ካብቲ ዝተፈጸመን በደል ዝብገስ እንታይ ክገብራ ከም ዝደልያ ካበይ ከም ዝጅምራ ይፈልጣን። ገዛ የብለንን ንደገ ከም ዝኸዳ ሰብ ስለ ዝፈልጥ ክምለሳ ከለዋ ዝሐሸ ነገር ሒዘን ክመጻ እዩ ዝጽበየን። ስለ ዝኾነ ንዘይመምላስ እየን ዝመርጻ እያ ዝበለት። ንሳ ወሲኻ ትካላ ካብ መጥቃዕቲ ተሪፈን ንዝመጻ ዳግም ህይወተን ከም ማዕራርያ ስልጠናታትን ሓገዛትን ብምሃብ ናብ ልሙድ ናብረአን ክምለሳ ምሕጋዝ እዩ ትብል። This process is actually a very participatory process where it's the case worker and the survivor. ከይድቲ ኣገልግሎት ንኽልቲኡ ዘሳተፈ እዩ።
ነቲ ዝተፈጸመ ጉዳይ ዘጽንዑን እቶም ግዳያትን ዘላቕ ለውጢ ንኽመጽእ ብሓባር ዝሰርሕሉ መገዲ ዝሓወሰ እዩ። ነቲ ዝወሃብ ኣገልግሎት ዘይክቕበላ ይኽእላ እየን። ምኽንያቱ ኣገልግሎትና ብውልቀ ዝወሃቡን ግዳያት ማእኸል ዝገበረን ብምዃኑ እያ ዝበለት። ተጣባቂ ማሕበር ሰራሕተኛታት ኬንያ ናብ ማእኸላይ ምብራቕ ዝገበር ስደት ሰራሕተኛታት ስእነት ኣልቦ ስራሕ ኬንያ ካብ 10 ሚእታዊ ስጋብ ዘይወረደ ክቕጽል እዩ ይብል። ከምኡውን ይብሉ ዋና ጸሓፊ ማሕበር ኩዱሄሃ ኣልበርት ነጅሩ ዝኾነ ዓይነት ሞያ ዘይብሎም ኣብ ስደት ወፂኦም ክሰርሑ ንዝደልዩ ሰባት ተወሳኺ ጥንቃቐ ክገብሩ የተሓሳስቡ። ነቲ ሓቃዊ ሓበሬታ ክትረኽቡ ፈትኑ፣ ብዙሕ ሰብ ኣማኽሩ፣ ከምኡውን ጸገም ከስዕቡ ናብ ዝኽእሉ ከባብታት ኣይትኸይዱ እዮም ዝበሉ። መራሕቲ ሃርቲ ኬንያ ንኸም ፌዝ ዝበሉ ግዳያት ምሕጋዞም ከም ዝቕጽሉ ክዛረቡ ከለዉ ፌዝ ድማ ካብቲ ኣብ ስደት ዝወረዳ መከራ ወፅያ ህይወታት መሓይሸሉ ዕድል ብምርካባ ሕጉስቲ እየ ትብል።